ብርሃን ልቢ ዝሃበትኒ መዓልቲ። ፋኑኤል እበሃል። ዓባይ ደቀ መሓረ፣ ደቀ መሓረ ዲሲ። ዓደይ ዓዲ ፍቕሪ ምዃና ማንም ኤርትራዊ ዝምስክረላ ከተማ እያ። ኣብዚ ሕጂ ሰዓት ግን ኣደይ ወላዲተይ ብሕማም ካንሰር ትሳቐ ኣላ። ኩሉ ነገር ኣወንዚፈ ውራያ ክገብር ምስ ነብሰይ እውን ቃል ኣትየ። ንህይወት ክስዕራ እየ ዝቃለስ ዘለኹ። ከምዚ እንዳበልኩ ምስ ኣደይ ነዊሕ ዓመታት እየ ሓሊፈ። ካብ መዓልታት ሓደ መዓልቲ እዩ ኣደይ እቲ ሕማም በርቲዕዋ ሙሉእ መዓልቲ ካብ ገዛ ከይወጻኹ ኮፍ ኢለ ውዒለ። ምሸት ከባቢ ሰዓት 7:30 ዝኸውን ግን ሙሉእ መዓልቲ ኣብ ገዛይ ውዒለ። ሕጂ ኸኣ ከይወጻኹ ኣብዛ ገዛ ከምኣ ኢለ ድየ ክድቅስ ብምባል ወክ ክገብር ኣለኒ። ዘወር ዘወር ኢለ ክመጽእ ኢለያ ነደይ ኣብ ጎደናታት ደቀ መሓረ ዘወር ክብል ኣምስየ። ብኡ ኣቢለ እውን ብእንዳ መድሃኔ ኣለም ቤተ ክርስቲያን ተሳሊመ ንዓዲ ሃርም ገጸይ ናብቲ ከባቢ ዕዳጋ ናይ ጥሪት ናይ ኣቡዑር ከምኡ እውን ጠለ በጊዕ ገጸይ ንበይነይ ኣብ ሓሳብ ተዋሒጠ ቀስ እንዳበልኩ ወክ ይገብር እሞ ብርሑቕ ናይ ጭንቀትን ዓቕሊ ጽበትን ዝመስል ብርቱዕ ድምጺ ብጸጋማይ ወገን ሓወይ ዝብል ጸውዒት ሰሚዐ። ኣብ ከቢድ ሓሳብ ጥሒለ ብምንባረይ እቲ ዝመጻኒ ዝነበረ ድምጺ እዝነይ ከይከውን ኢለ ደጋጊመ ንኽሰምዖ ኣብ ዝነበርክዎ ጠጠው ኢለ ሰሚዐዮ። እቲ ድምጺ እናተቖራረጸ መን ሽምካ? መን ሽምካ ሓወይ? በጃኻ፣ በጃኻ ተዓርቐኒ ኢላ ሓንቲ ኣብ ዒስራታት እትርከብ ጎርዞ ምዃና ድሒረ እየ ርእየያ። ስንብድ ኢለ ካብቲ ጠጠው ኢለዮ ዝነበርኩ ንኸድሕና ናብኣ ቀሪበ። ልክዕ ኣብ ጥቓኣ ምስ በጻሕኩ ክግምቶን ክሓስቦን ዘይከኣልኩ ኩነት እዩ ጸኒሑኒ። ክልተ ኣብ ናተይ ዕድመ ዝርከቡ መንእሰያት ብነብሲ ግን ካባይ ኣጸቢቖም ዝረኣዩ ነዛ ምስኪን ጎርዞ ብዘይ ፍታዋ ክዕምጽዋ ደልዮም ብዘይ ካፕታንታ ኩሉ ክዳና ብሓይሊ ውጺኦምላ እዮም ጸኒሖሙኒ። ልክዕ ክሪኣን ብስመ ኣብ ወልድ መንፈስ ቅዱስ ኢለ ገጸይ ድሕሪ ምምዕታበይ ኣደይ ወላዲተይ እያ ኣብ ዓይነይ ተሳኢላትኒ። እታ ጎርዞ ሜላት እያ ትበሃል። ኣብ ከተማ ጽቡቕ ሌላ ደኣ ዘይነበረና እምበር ብገጽሲ ንፋለጥ ኔርና ኢና። ሜላት ክሳብታ ናይ መወዳእታ ሓይለይ ዝውድእ ኢለ እያ መስለኒ ነብሳ ንምድሓን ንኽልቲኦም ኣጉባዝ እናወጨጨት ክትቃለሶም ጸኒሓትኒ። ኣነ እንታይ ይኸውን ነይረ ይርድኣኒ ኣይነበረን። ክልቲኦም ሰይጣውቲ እምበር ሰብ ኮይኖም ክረኣዩኒ ኣይከኣሉን። ብሕርቃን ዝኣክል ኣታ ቁሩብ ናይ ሰብ የብልኩምን ድዩ? ካብ ምንታይ ዲኹም ተፈጢርኩም? ብዘይ ፍታዋ እሞ ኸኣ ሓደ ሰብ እኳ ከይኮንሲ ክልተ ጠላዓት መንእሰያትሲ ንሓንቲ ምስኪን ሄዋን? ቁሩብ ሕልና የብልኩምን? ኣብ ሓፍትኹም ማዕረ ክንድዚ ትጭክኑ? እታ ዝወለደትኩም ኣደ ከምዛ ትብድልዋ ዘለኹም ጓል ሄዋን ምዃና ዲኹም ዘንጊዕኹም? ከምዚኣ ሓፍቲ የብልኩምን ድዩ? ብምባል ናይ ውሽጠይ ምስ ተዛረብክዎም ንሜላት ገዲፎም እንታ ኣዴኻ ይምልከተካ እናበሉ ንኽሃርሙኒ ናባይ ገጾም ጽግዕ ምስ በሉ ክሃድም ዶ? ወይ ኣነ፣ ወይ ኣነ ፋኑኤል ሰብኣይን ሃዳምን እታ ዝወለደት ክትወልድ ዓቕመይ ዘፍቅዶ ክፍተነሎም እየ ኢለ ብውሽጠይ እናተዛረብኩ ውትፍ ኢሎምኒ። እቲ ሓደ ኢዱ ዓሚኹ ብኻሶቲ፣ እቲ ሓደ ድማ ብእግሩ እናቐልዐ ልበይ ክሳብ ዝጠፍኣኒ ሃሪሞምኒ። ሃሪሞም ምስ ጸገቡኒ፣ እቲ ሓደ ጸሊም ሕብሪ ቆርበቱ ካብ ጸጋማይ ጎድኑ ካራ ኣውጺኡ፣ ሕጂ ዶ መዓናጥኻ ክዝልዝለካ ምስ በለኒ፣ ሰንቢደ ክማሳኸኒ ጀሚረ። በጃኹም፣ በጃኹም መሓሩኒ፣ ኣነ ዝኣልያ ሕምምቲ ኣደ ኣላትኒ ኢለ ብዙሕ ለሚነዮም። እንታ ኣዴኻ እንዳበሉ ክጸርፉኒ እንከለዉ ውሽጠይ ሓዊ ይእጎደኒ ነይሩ። እቲ ምንታይ ሓደ ሰብ ምሳኻ እንድሕር ጸገም ሃልይዎ ምሳኻ ደኣ እምበር ንወላዲ ዘጽርፍ የብሉን በሃላይ እየ ነይረ። እንተኾነ ግን ዝገብሮ ስለ ዘይነበረኒ ኣደይ ዋላ እናተጸረፈት ነብሰይ ብኸመይ የድሕን ጥራይ እየ ክሓስብ ጀሚረ። እቲ ቀይሕ ሕብሪ ቆርበቱ መንእሰይ ኣነ ዝኣልያ ሕምምቲ ኣደ ኣላትኒ ምስ በልኮም ኣደንጊጸ ይመስለኒ ንግደፎ ክብሎ እንከሎ እቲ ሓደ ግን ብጭካነ እንድሕር ሕጂ ኣብ ዘይምልከተካ እንተኣቲኻ ዋጋ ከም ዘኽፍለካ ክርድኦ ኣለዎ ኢሉ እናተዛረበ በቲ ሒዝዎ ዝነበረ ካራ ኣብ ሰለፈይ ወጊእኒ። ብቓንዛ ክሞት ደልየ ኡይ ዋላ እንተበልኩ ረዳኢ ሰብ ግን ኣይረኸብኩን። ንዓይ ገዲፎም ናብ ሜላት ገጾም ግልጽ እንተበሉ ዓቕላ ጸቢባ ዝነበረት ሜላት እዛ ዕድል ረኺበያ እንከለኹ ክጥቀመላ ኣለኒ ኢላ መስለኒ ካብቲ ቦታ ብቕልጡፍ እያ ሃዲማ ናብ ከተማ ኣትያ። እዞም ጨካናት መንእሰያት ኣብ ዓዲ ሕጊ ዶ ኣይኮናን ዘለና? እዚ ኩሉ ድፍረትካ ካበይ ኣምጺኦሞ ኢለ ክሳብ ዝጠራጠር ዓንጾ ዓንጾ ኣብ ርእሲ እቲ ብኻራ ዝወግኡኒ ብጎድነይ ተዓቢሰ ምስትንፋስ ክሳብ ዝስእን ናይ ሕርቕርቖት ረጋጊጾሙኒ። ውነይ ጠፊኡኒ መሬት እውን ክዘረኒ ምስ ጀመረት እንስሳ ኮይነ እየ ተራእየ መስለኒ ገዲፎምኒ ካብ ጥቓይ ተሰዊሮም። ወዮ ሜላት ንዓይ ኣድሒኑ ነብሱ ኣብ ሓደጋ ዘእተወ ሰብ ኣሎ ኢላ ንሳሙኤል ሕጹያን ነቦይ ሰረቐ ወላዲኣን ሒዛቶም ናብቲ ዘለኽዎ ቦታ ብጉያ መጺኣትኒ። ኣቦይ ሰረቐን ሕጹያ ሳሙኤልን ርእይ ምስ ኣበሉኒ ብጣዕሚ እዮም ሰቢዶም። ኣቦይ ሰረቐ ይፈልጡኒ ስለ ዝነበሩ ብቕልጡፍ ንሕክምና ክንወስዶ ኣለና ኢሎም ካብቲ ዝነበርክዎ ደናጉላ ዝበዝሖ ልዕሊ ዕዳጋ ብዑር ተሰኪሞም ናብ ጽርግያ ኣውሪዶሙኒ። ደሓር ድማ ሳሙኤል ሕጹያን ሜላት መኪና ጸዊዑ ብመኪና ገይሮም ናብ ሕክምና ወሲዶሙኒ። ኣብቲ ሕክምና ምስ በጻሕኩ ግቡእ ምርመራ ገይረ ማህረምተይ እውን ከቢድ ምዃኑ ብዶክተር ተነጊሩኒ። ኣብቲ ሕክምና ንሓደ ሰሙን ዝኸውን ክድቅስ ከም ዘለኒ ምስ ተሓበርኩ ቀጥታ ኣደይ እያ ተሪኣትኒ። ኣደይ ጥዕና ስለ ዘይብላ ሕክምና ወሲደ ከይሕክማ ድማ ብሰንኪ ሕጽረት ናይ ገንዘብ ሕክምና ከይገበረት ደሓን ፋኒኤል ወደይ ሕክምና እንዶ ገለ ኣይትበል ንእግዚኣብሔር መሓረኒ እምበር ኣይትሕመኒ ትብሎን ኢኻ። ከምቲ የሕሚምኒ ዘሎ ድማ ክምሕረኒ ኢላ ሕማማ ከቢድ እንከሎ ኣነ ንኸይጨነቕ ኣነ ንኸይሽገር ብውሽጣ ሕማቕ እንከላ ጽቡቕ እየ ዘለኹ እናበለት ነብሳ እትጎድእ ኣደ ኣላትኒ። በጃኻ ዶክተር ከም ገለ ጌርካ ገዛይ ከም ዝሓድር ግበረኒ ኢለ ንዶክተር ምስ ተዛረብክዎ ሜላት ደሓን ፋና ሓወይ ንስኻ ውራይ ጥዕናኻ ግበር ብዛዕባ ኣዴኻ ድማ ኣነ ኣለኹ ገዛኹም ከይደ ምስኣ ክሓድር እየ ኩሉ እቲ ንስኻ ትገብረላ ዝነበርካ ድማ ባዕለይ ክገብረላ እየ ኢላ ኣብቲ ሕክምና ከም ዝሓድር ገይራትኒ። ኣነ ግን ክቐስን ኣይከኣልኩን። ሜላት ሓፍተይ በጃኺ ሕጂ ወላ ኺድያ ኣደይ ብጣዕሚ እያ ከቢድዋ ነይሩ። ሙሉእ መዓልቲ ክሕልዋ እየ ውዒለ። ንፋስ ክወስድ ምስ ወጻኹ እዩ እዚ ኩሉ ኣጋጢሙኒ ዘሎ። ሕጂ ክቐስን እንተኾይነ ወይ ናብ ኣደይ ውሰዱኒ ወይ ከኣ ኣደይ ኣምጹለይ ኢለ ናይ ውሽጠይ ምስ ነገርክዎም ኣቦይ ሰረቐ ኣቦ ሜላት ሃፍታም ብምዃኖም ኣጆኻ ባዕለይ ኣለኹልኩም ከምቲ ንጓለይ ካብ ኣፍ ዓመጽትን ኣፍ ሞትን ዘድሓንካያ ንዓኻን ነዴኻን እውን ባዕለይ ኣለኹልኩም ኢሎም ክጸሮ ዘይከኣል ዓብዪ ተስፋ ኣሰኪሞሙኒ። ሸገርገር ዝብል ዝነበረ ውሽጠይ እውን ሩፍ ኢሉለይ። ሜላት ነቦይ ሰረቐ ሒዛቶም ንገዛና ከይዳ። ሳሙኤል ሕጹይ ሜላት ድማ ኣብቲ ሕክምና ምሳይ ተሪፉ። ኣነ ነደይ ወላዲተይ ሒዞምለይ ክመጹ እሞ ገጽ ወላዲተይ ክርኢ ሃንቀው ኢለ እንዳተጸበኽዎም እታ ሓሚማ ኣብ ሕማቕ ኩነታት እንከላ ኣነ ንኸይሽገር ኣነ ንኸይጭነቕ ነብሳ እናጎደአት ትኸይድ ወላዲተይ ዘይኮኑ ሒዞምለይ መጺኦም መርድእ ሞታ እዮም ተሰኪሞምለይ መጺኦም። ኣደይ ወላዲተይ ብህይወት ከም ዘይጸንሐቶም ኣብ ሕክምና እንከለኹ ምስ ከቢድ ቁስለይ ኣብ እዝነይ ኣርዲኦሙኒ። ተስፋ መጻኢየይ ብሓንሳብ ክጽልምተኒ ጀሚሩ። እንታይ ኢለ ከም ዝበኽየላ እውን ጨኒቑኒ። ነዛ መዓልቲ እዚኣ ክረግማ እግረይ ሰበራ። ከምታ ኮፍ ኢለያ ዝወዓልኳ ኮፍ ኢለ ዘይሓድር ዝነበርኩ። ኣቲ ርግምቲ መዓልቲ እንታይ በዲለኪ ብርሃን ዓይነይ ዝመንጠልክኒ እናበልኩ ዕምሪ ኣደይ ወላ ደኣ ኣኺላ እንተኾነት ኣደይ ግን ብሰንኪ ኣነ ገዲፈያ ምውጸአይ ዝመተት ኮይኑ ተሰማዓኒ። ኣቲ ኣደይ ወጊረ ክመጽእ ኢለ ዶ ረዳኢ ዘይብልኪ ንበይንኺ ገዲፈኪ? እወይ ኣነ ኣቲ ኣደዋየ በጃኺ ይቕረ በልለይ። በቃ ዲኺ ንበይነይ ገዲፍክኒ? በቃ ኣኺልኪ ጨኪንክለይ? እንዳበልኩ ክበኪ ዝረኣየት ሜላት ኣብ ቅድሚ ኣቦኣን ኣብ ቅድሚ ሳሙኤል ሕጹያን ኣብ ሕቑፋ ኣእትያ ናይ ተስፋ ቃላት መጊባትኒ። ፋና ሓወይ ኣጆኻ ካብዛ ዕለት እዚኣ ኣነ ብጎድንኻ ኣይፍለን እየ ብምባል ዓቢ ሞራል ኣስኒቓትኒ። ሞት ኣደይ እምብዛ ወላ ደኣ ብቓላት ዘይግለጽ መሪር እንተኾነ ሜላት ግን መዓር ዝጥዕሙ ቃላት ገይራ ገለ እዚ ኢለ ክገልጾ ዘይክእል ኣብ ውሽጠይ ሓይሊ ክስምዓኒ ከም ዝጀመረ ገይራትኒ። ጎረባብትና ተኣኪቦም ምሸት ምድሪ ኣብ ገዛና ኣነ ዘይብሉ ዳስ ተኺሎም ሓዘን ጀሚሮም እዮም ጸኒሖሙኒ። ኣነ ድማ ብርቱዕ ቃንዛ እዩ ነይሩኒ። ግን ሓዘን ናይ ኣደይ ካብቲ ቃንዛይ ንላዕሊ ኮይኑ ንሕማመይ ረሲዐ ብሞት ኣደይ ከም ዝቑንዘየ ኮይነ። ኣብቲ ሕክምና ክድቅስ እዩ ነይሩኒ እቲ ሓሳብ። ሞት ወላዲተይ ምስ ሰማዕኹ ግን ካብቲ ሕክምና ገዛይ ወሲዶምኒ። ሬሳ ኣደይ ከይረኣኹ ሞታ ክኣምን ኣይክእልን እየ ምስ በልክዎም ኣቦይ ሰረቐ ብመኪንኦም ገይሮም ጠዋሊ እዮም ንገዛይ ወሲዶምኒ። ኩላትና ብሓንሳብ ሓዲርና። ቀብሪ ናይ ኣደይ ኣብ ቅዳሴ ስለ ዝነበረ መሬት ውግሕ ምስ በለ ኢና ቀቢርናያ። ኣቦይ ሰረቐን ሳሙኤል ሕጹይ ጓሎምን ኣብ ሕክምና ከለና ሜላት ካብዛ ዕለት እዚኣ ኣነ ኣብ ጎንኻ እየ ክትብለኒ ስለ ዝሰምዕዋ እዮም መስለኒ ንዕናይ ኢልናያ ኣይትኸደልናን እያ ብምባል ሓዲርኪ ጽባሕ ትመጺ፣ ንሕና ግን ሕጂ ክንከይድ፣ ጽንዓት ይሃብካ ፋኑኤል ወደይ ኢሎምኒ ምስ ሳሙኤል ተተሓሒዞም ንገዝኦም ከይዶም። መዓልታት ካብ ሰሙን ናብ ክልተ ሰሙን ምስ ተሰጋገረ ኣቦይ ሰረቐ ናብ ሜላት ደዊሎም ንዕባ ሕጅስ ይኣኽለኪ ምስ በልዋ ሜላት እናሰማዕኽዋ ኣቦይ ኣደ ፋኑኤል ካብ ትዓርፍ ገና 40 ከይገበረት ከመይ ገይረ ንበይኑ ክገድፎ ቅንይ ኢለ ክመጽእ እየ ኢላ ነታ ቴሌፎን ምስ ዓጸወታ ኣነ ደስ ኣይበለንን። ሜላት ክሳብ ሕጂ ምሳይ ዘቕንኽዮ ውሑድ ኣይኮነን። ኣቦኺ ዝብልኺ ዘለዉ ድማ ሓቆም እዮም። ንዒ ኺዲ እሞ ቅንይ ኢልኪ ወላ ትመጽኒ። ሳሙኤል ሕጹይኪ እውን እዚ ኸማን ጥዑይ ኮይኑ እምበር ጽቡቕ ኣይስምዖን እዩ ክብላን ነዛ ክትጥሕረኒ ቁሩብ እዩ ተሪፋ። ፋኑየ በጃኻ ስም ሳሙኤል ኣይትጸውዓለይ። ኣነ መሲሉኒ እየ ምስኡ ተሓጽየ እምበር ኣየፍቅሮን እየ። ምስ ሓዘንካ ከለኻ ብዛዕባ ፍቕሪ ከይዛረበካ ስቕ በል። ማማኻ ክሳብ 40 ዝገብራ ዝኾነ ብዛዕባ ስድራ ይኹን ብዛዕባ ሳሙኤል ከይትዛረበኒ ኣይደልን እየ። ሕራይ ዶ? ኢላ ኣፈይ ሒዘ ስቕ ከም ዝብል ጌራትኒ። ብኡ ንብኡ ኣደይ ካብ ሰሙናት ናብ ወርሒ፣ ካብ ወርሒ ድማ ናብ 40፣ 40 መዓልታ ጌራ ሜላት ዘረባ ስድራኣ ብጥበብ እናኣማኸነየት ካብ ጎድነይ ከይተፈለየት ሓዘነይ ኣረሲዓትኒ። ኣብ መወዳእታ ኣቦይ ሰረቐ ምስ ትብለጽ በዓልቲ ቤቶም እዛ ቆልዓ 40 መዓልቲ ካብ ገዛኣ ወጺኣ ምስ ሓደ መንእሰይ ክትሓድር ጽቡቕ ኣይኮነን። ሓንቲ ለይቲ ካብ ገዛኣ ወጺኣ ክትሓድር ከማን ግቡእ ኣይኮነን። እንተኾነ ግን ሓይላ ምኽኣል ስኢንናዮ። ንድሌታታ ክንሰምዕ ክሳብ ሕጂ ስቕ ኢልና ጸኒሕና። ሕጂ ግን ምስ ሳሙኤል ኬድና ክነምጽኣ ኢና። ሳሙኤል ጥዑይ ኮይኑ ክሳብ ሕጂ ስቕ ኢሉ ዘሎ ብውሽጡ ብዙሕ ይሓስብ ከም ዘሎ ፍሉጥ እዩ። እንተ ሓሰበ እውን ሓቂ እዩ። ዝገበርና ጌርና ክነምጽኣ ኢና ኢሎም ንገዛና መጺኦም። ኣነ ምስ ሜላት ድማ ከይተረድኣኒ ሞት ኣደይ ረሲዐ ቋንቋ ዘይብሉ ምርድዳእ ምስ ሜላት ተረዳዲእና። ንሳሙኤል ረሲዕና ካብ ሕውነታዊ ወጻኢ ፍቕራዊ ስምዒታት ክወረና ጀሚሩ። ኣቦይ ሰረቐን ሳሙኤልን ሰላም ከመይ ቀኒኹም ኢሎምና ኮፍ ምስ በሉ ሜላተይ ከም ዋና ገዛ ኮይና ምስ ተቐበለቶም ተገሪሞም ብትኹረት ይጥምትዋ እሞ ድሕሪ ክንደይ ምጥማት ኣቦይ ሰረቐ ሜላት ጓለይ ክንወስደኪ ኢና መጺና ኢሎም ዘረባ ጀመሩ። ሜላት ኣቦይ ሓሳብካ ጽቡቕ ዋላ እኳ እንተኾነ ግን ክቕበሎ ኣይክእልን እየ። ምኽንያቱ ኣብዚ ሕጂ ሰዓት ካብ ፋኑ ንሓንቲ ደቂቕ ተፈልየ ዝጓዓዝ መንገዲ ንዓይ ከቢድ እዩ። ስለዚ እንተዘይደኸምኩም ይሕሸኩም ኢላ ክትዛረብን ሳሙኤል እንታይ ኢልኪ? ሜላት ትዛረብዮ ዘለኺ ይርዳእኪ ኣሎ ድዩ? ክሳብ ሕጂ ስቕ ኢለ ዝጸናሕኩ እኮ ኣብ እንዳ ሓዘን እያ ዘላ ኢለ እምበር ተዋሒጥለይ ድዩ መሲልኪ? ዝብል ሕቶ ኣቕርበላ እሞ ሜላት ደሓን ከም ዘይጸንሐት ብሓንሳብ ብሕርቃን በግ ኢላ ሳሙኤል የኽብረካ እየ፣ ሰበይትኻ ንኽኸውን እውን ተሓጽየካ እየ። ኣብዚ ሕጂ ሰዓት ግን ኣነ ሕጽይትኻ ኣይኮንኩን፣ ንዓይ ከኣ ኣይትእውደንን ኢኻ። ልበይ ምሳኻ ዘይኮነት ዘላ ምስዚ ዝለዋህ ፍጥረት ህይወተይ ንኸድሕን ህይወት ኣዲኡ ዝሰኣነ ፋኑኤል እያ ዘላ ብምባል ኣብ ቅድሚ ኣቦኣን ንዓይ ከም ዘፍቀረትኒ ሳፕራይዝ ገይራትና። ብልክዕ ንሳሙኤል ናይ ሓዘን ስምዒት ተሰሚዕዎ እዩ። ንዓይ ግን እቲ ብሞት ኣደይ ዝሓዘነ ልበይ ብሓጎስ ዝተደበሰ ኮይኑ ተሰማዓኒ። ኣቦይ ሰረቐ ብዘረባ ሜላት ሰንቢዶም ቅድሚ ሳሙኤል ምዝራቡ፣ እዋእ ሜላት ጓለይ ህድእ እባ በሊ፣ ሳሙኤል እኮ ናይ ሎሚ ሕጹይኪ ናይ ጽባሕ በዓል ቤትኪ እዩ፣ ከምኡ ኢልካ ኣይዘረብን እዩ፣ እዚ ትዛረብዮ ዘለኺ ዘረባ ጌጋ እዩ ብምባል ሜላት ከም ነግራም ሰበይቲ ተገቲራ፣ ኣቦይ ንስኻ እውን ፍለጥ፣ ኣነ ምስ ፋኑኤል እምበር ምስ ሳሙኤል ክነብር ኣይደልን እየ ክትብሎም ሳሙኤልን ኣቦይ ሰረቐን ሓሪቖም ገጾም እስር ኣቢሎም ንሓድሕዶም ድሕሪ ምጥማት ሳሙኤል ክፍክር ጀሚሩ። ሜላት፣ እምበኣር እዚ ናይ ክንደይ ዓመታት ትምኒተይ ብ40 መዓልቲ ከም ዘይነበረ ጌርክዮ። ደሓን በሊ። ኣቦይ ሰረቐ፣ ስለቲ ብዙሕ ክብርኹም ፍቕርኹምን ብጣዕሚ እየ ዘመስግነኩም። ንሜላት እውን ንሳ ሕማቕ ስለ ዝገበረትኒ ሕማቕ ኣይምነየላን እየ። እንተ ኣነ ግን ክገድፈኩም ኢሉ ቻው ከይበለና ገዲፍና ካብ ገዛ ወፂኡ ተዓዘረ። ኣቦይ ሰረቐ ግን ኣይቀበጹን። ኣቲ ሜላት ጓለይ፣ ንዕንዶ ስምዕና ማርያም ትስማዕኺ። ኣታ ፋኑኤል ከ ስቕ ዲኻ ትብል? ክብሉ ንዓይ እውን ምስ ሓተቱኒ፣ ሜላት መልሲ ክህቦም ኣይፈቐደትለይን። ኣቦይ፣ ንምርጫይ ተኽብረለይ እንተኾንካ፣ ኣነ ምስ ፋኑኤል ክነብር ግደፈኒ። ኣይፋሉን ምስ ሳሙኤል ኢኺ ትነብሪ ትብለኒ እንተኾንካ ግን፣ ኣይኮነን ምስ ሳሙኤል ክነብር፣ ነዛ ነብሰይ እውን ኣይክትረኽባን ኢኻ። ኣነ ንፋኑኤል ኣፍቂረ እየ። በቃ ምስኡ እምበር ምስ ማንም ክነብር ኣይደልን እየ። ሕጂ ግደፈና ባባ። ሰብ ዘይፈልጦ ብውሽጥና ተናቢብና ኢና በለቶም። እሞ ኣቦይ ሰረቐ ሓሪቖም፣ ከምኡ ይሕሸኒ እንተልኪ ድላይኪ ግበሪ ብምባል ገዲፎምና ካብ ገዛና ወፂኦም ንገዝኦም ኣምርሑ። ሜላት ነቦይ ሰረቐ ፋንያ ናባይ መፅያ ሕቑፍ ኣበለትኒ። ኣነ ግን እንታይ ይኸውን ነይረ ይርድኣኒ ነበረን። ንሜላት ወላ ደኣ ናይ ፍቕሪ ስምዒት ይሰማዓኒ እንተነበረ፣ ሙሉእ ብሙሉእ ናተይ ክትከውን እያ ዝብል ሓሳብ ስለ ዘይነበረኒ፣ ኩሉ ነገር ድንግርግር ኢልኒ። ናይ ብሓቂ ድዩ ሜላት ናተይ ኮይና ኢለ ብውሽጠይ ብሓጎስ እናተሰራሰርኩ፣ ዓይና ዓይና እናጠመትኩ፣ ሜላተይ፣ ናይ ብሓቂ ዲኺ ናተይ ኮንኪ? ብምባል ንኸረጋግጽ ሓተትክዋ። ሜላተይ ብስሩዕ ደርግስና ፍሽኽ እንዳበለት ብርእሳ እናነቕነቐት፣ እወ ፋኑየ፣ ካብ ሕጂ ኣነን ንስኻን ክልተ ኣካል ዘይኮንና ሓደ ኣካል ኢና። ካብ ልበይ ኣፍቂረካ፣ ካባኻ ፍጹም ክፍለ ኣይደልን እየ። ብሕጂ ዝመጸኒ ሽግርን ፈተናን ንኹሉ ጸይረ ኣነ ናትካ ጥራይ ክኸውን እየ ወሲነ ኢላ ብግህዶ ምስ ነገረትኒ፣ ናይ መወዳእታ ምስ ህይወት ከምዚ ኢለ ከማርርን ከመስግንን ንበይነይ ተዛሪበ። ኣየ ህይወት፣ በቲ ሓደ ጎዲእኽኒ፣ በቲ ሓደ ድማ ደቢስክኒ ብምባል ምስ ሜላተይ ብሓባር ከም ሰብኣይን ሰበይትን ኮይንና ንኽንነብር ሓደ ኢልና ጀሚርናዮ። ከበድቲ ሽግራት ክገጥሙኻ እንከለዉ ናቶም በረኸትን ሓጎስን ሒዞም እዮም ዝመጹኻ። ብርሃን ዓይነይ ወሲዳ ብርሃን ልቢ ዝሃበትኒ መዓልቲ እዛ መዓልቲ እዚኣ እያ። ተፈጸመ።